ሰላም ክቡራት ተኸታተልቲ፣ ናይ ሎም መዓልቲ ኣርእስትና እዚ ኣብ ካናዳ፣ ኣሜሪካ ከምኡውን ኣብ መብዛሕትአን ምዕራባውያን ሃገራት ዝካየድ ዘሎ ናይ LSSC ዝብል ናይ ላይትኒንግ ሼርድ ስኩተር ካምፓኒ። እዚ ካምፓኒ እዚ ስካም ምዃኑ፣ ብዙሓት ኤርትራውያን ከዓ ኣብዚ ካምፓኒ እዚ ኢንቨስት ትገብሩ ከም ዘለኹምን እዚ ኢንቨስትመንት ከዓ ብዙሕ ክሳራታት የምፅእ ከም ዘሎን ካብ ሕጂ እኒኦ ጠቕላላ እዚ ናይ ስኩተር ካምፓኒ ዝበሃል እዚ ስካም ስለ ዝኾነ ተጠንቅቑ። ብሕፅር ዝበለ ኣዝየ ክንውሕድ የለን እዚ ቪድዮ መግለፂ ክበኩም እየ፣ ግን እዚ ሓፃር ቪድዮ እንድሕር ትሪእዋ ኣለኹም ዋላ ስኪፕ ከይገበርኩም ከለኹም ፕሊስ፣ እዚ ናይ ስኩተር ካምፓኒ ዝበሃል ዘሎ ስካም እዩ። ሕጂ ብመጀመርታ እዚ ዓይነት ቢዝነስ ኣበየናይ ህዝቢ ይካየድ ተልኩም? ኣብ መብዛሕትኦም ኣፍሪቃውያን ዓቢ ካምፓኒ እዩ፣ ግን ብሰበሰብ ከም ዘሎ ቢዝነስ ፓሲቭ ኢንካም ዝበሃል እዩ። ሽሙ ልክዕ LSSC እንታይ ማለት እዩ? ላይትኒንግ ሼርድ ስኩተር ካምፓኒ። ሕጂ ሌጂቲሜት